ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ከተማ ፓርቲለ ሃገረ ሽወደን እዩ። ክቡራን ተኸታተልቲ መደብና እምበኣር፣ መደብኩም መደብና መደብ ድምፂ ሓርነት ኣህጉራዊ ውህደት ኣብ ኤፍኤም 88 ሜጋሃርትዝ ዝርከብ ኮይኑ፣ ብክልቲኦም ዕላውያን ቋንቋታትና ትግርኛን ዓረብን ኩሉ ግዜ ቀዳም ቀዳም ካብ ሰዓት 1 ክሳብ ሰዓት 2 ዝፍኖ ሬድዮ እንሆ ይጅምር። ብምቕጻል ክቡራን ተኸታተልቲ መደብና እምበኣረይ፣ ሎሚ ቀዳም ዕለት 30 ጥሪ 2016 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብና እንሆ ምጅማር። ምስ ናይ ሎሚ መደባትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና፣ ዝተረጋገጹ ኩነታት ናይ ሃገርናን ህዝብናን ዓለምናን፣ ከምኡውን ኣገዳሲ ርእስቲ ርእሰ ዓንቀጽ ከነንብብ ክንፍትን ኢና። ብምቕጻል ክቡራን ተኸታተልቲ መደብና እምበኣር፣ ርእሰ ዓንቀጽና ሰልፊ ዲሞክራሲ ህዝቢ ኤርትራ ቅኑዕ ኢሉ ዝኣምነሉ ኣገባብ ቃልሲ ብዘየማትእ ክቕጽሎ እዩ ዝብል መሃሪ ዝኾነ ኣርእስቲ ከነንብብ ክንፍትን ኢና። ብምቕጻል ዘለኩም ርእይቶ ሓበሬታ ከምቲ ኩሉ ግዜ ንሕብሮ፣ እንተ ደኣ ቀጥታ ክትረኽቡና ደሊኹም ናይ ስቱድዮና ቁጽሪ ስልኪ 031261090፣ ካብ ወጻኢ ምስ ዝኸውን እውን 0046312619 እዩ። ካብዚ ምቕጻል ዘለኩም ብተወሳኺ ከማን ኣብ ጊሜይል ድምፂ ሓርነት ኢልኩም ኣቲኹም ኣብ ዩቱብ ወይ ከማን ኣብ ጊሜይል ክትራኸቡና ትኽእሉ። ዝኾነ ይኹን ርእይቶ፣ ዓንቀጽ ወይ ሰላምታ ምስ ዘለኩም ከዓ ሓሙስ ናባና ክበጽሕ ደጊምና ንሕብር። ምናልባሽ ኣብ ዩቱብ እንተኣቲኹም እቲ ቁጽሪ ስልኪ ናይ ሰለስተ ሰባት ክትረኽቡ ትኽእሉ ኢኹም ማለት እዩ። ስለዚ ድሕሪ ቁሩብ ዜና፣ ድሕሪ ቁሩብ ኣርእስቲ ዜና ከንብበልኩም ክፍትን እየ። ስለዚ ሰናይ ምክትታል ግበረልና። ናይ ሎም መደብ ዘቕርበልኩም ዘንብበልኩም ኣብ ቴክኒክን ምንባብን ፀሃይ ቀለታ ከምኡ እውን ባይረ ገብረ ወልዲ ኢና። ሰናይ ምክትታል። ኣርእስተ ዜና ዕለት 30 ጥሪ 2016 ዓመተ ምህረት ፈረንጂ። ኣርእስተ ዜና ዕለት 30 ጥሪ 2016 ዓመተ ምህረት ፈንጂ ቀዳማይ ባጋ ጽቡቕ ተበግሶ ኣብ ሃገረ ጀርመን ኤርትራውያን ርህሩሃት ንኣካለ ጽጉማን ናይ ከሰላ ምኽንያት 2016 ገንዘብ ኣዋጺኦም። ለንደን፣ ላዕለዋይ ልኡኽ ሰልፊ ዲሞክራሲ ህዝቢ ኤርትራ ብኣቦ ወንበር ዝምራሕ ኣብ ከተማ ለንደን ዓባይ ብሪጣንያ ምስ ሰፊሕ ህዝቢ ተቐማጣይ ናይ ዓዲ እንግሊዝን ርኽክብ ምስ ሰበ ስልጣን ናይቲ ሃገርን ድሮ ጀሚሩ። ኣዲስ ኣበባ፣ መሪሕነት መድረኽ እቲ ኣብ ኬንያ ናይሮቢ ዝጀመርዎ ልዝብ ንምምኽኻር ንኹለን ተቃወምቲ ውድባት ሕጂ እውን እንተኾነ ኣብ ኢትዮጵያ ከይዶም ምስ መራሕ መንግስቲ ናይ ሃገር ኢትዮጵያን ካልኦት ሰበ ስልጣንን ሓይልታት ተጋደልቲ ማለት ሓይልታት ናይ ተቃወምቲ ኤርትራ እውን ተራኺቦም ዘትዮም። ሱዳን፣ መራሕ መንግስቲ ሱዳን እቲ ዶብ ኣብ 2011 ተዓጺዩ ነበረ ናይ ክልተ ደቡብን ሰሜን ሱዳንን ክፍታሕ ኣውጁ። ፈረንሳ፣ ናይ ህግደፍ ወኪል ኣብ ፈረንሳ ኣምባሳደር ኣብ ሃገር ኤርትራ ናይ ፖለቲካ እሱራት የለውን፣ መሰል ወዲ ሰብ ሕሉ ክትብል ሓሶት ጻዕዳ ንዓለም ዓይኒ ደፊና። ናይ መወዳእታ ዜናና፣ ገባቲ መላኽ ስርዓት ህግደፍ ኣብ መስኮት ቴሌቪዝዮን እንኮናቱ ቀሪቡ ብዙሕ ዓጀውጀውን ቆልዓውን ናይ ብሓቂ ዘይብሱል ዝኾነ ብጸርፊታትን ምስትንዓቕን ዘበለ መደረ ብምስማዕ ብዙሓት ተዓዘብቲ በቲ ዘረብኡ ሓድሽ ከይምዃኑ ፈሊጦም፣ ግን ንዓለም እውን ከየሰንበደ ኣይተረፈን። ዜና ብዝርዝር። ጀርመን። ኣብ ጀርመን ዝርከቡ ኣባላት ማሕበር ኣካለ ጽጉማን ኤርትራን ግዱሳት ኤርትራውያን ኣሕዋትን ኣሓትን ንሓገዝ እቶም ኣብ ከሰላ ሱዳን ዝርከቡ ብዙሓት ኣካለ ጽጉማን ኣብኡ እውን ብዝተፈላለየ ሕማማትን ካልእ ናይቲ ከባቢ ዘሎ ኣየርን ዝሳቐዩ ዘለዉ ኣሕዋቶም ብምዝካር፣ ኣብ ናይ 2016 መበገሲ ኣብ ሓደ ወርሒ ዘይኣክል 1100 ኤውሮ ከም ዝወፈዩ ተፈሊጡ። እዞም ውፍያት ወይ ርህሩሃት ሃገራውያን ኤርትራውያን ኣብ ቱቢንገንን ሮትሊንገንን ስቱትጋርድን ከባቢኣን ዝቕመጡ ደቂ ተባዕትዮን ደቂ ኣንስትዮን ዝሓቖፈ እዩ። ምምሕዳር ማሕበረ ኣካለ ጽጉማን ኤርትራ ብሓፈሻ ንኹሎም ጽጉማን ኣካላት ኣብ መደበር ውግኣት ሓርነት ሱዳን ኣብ ከሰላ ዝርከቡ እቲ ጉዳዮም ወሲዶም ዘበርከትዎ፣ ብፍላይ ድማ ናይዚ ሓገዝ ምእካብ ዕዉት ዕማም ክኸውን ብኣካልን ብኹሉ ሸነኻት ዝተሳተፎ ውፍይቲ ሓፍቲ ትርሓስ ኣማኑኤል ዕዙዝ ምስጋና ተቐሪቡ። ኣተሓሒዙ ድማ ነዞም ጽጉማን ኣሕዋትና ናይ ምሕጋዝ ተግባር ቀጻሊ ንክኸውን እውን ኣብ ኩሉ እቲ ማሕበር ክሳተፉ ከኣ መጸዋዕታ ቀሪቡ። ላዕለዋይ ልኡኽ ሰልፊ ዲሞክራሲ ህዝቢ ኤርትራ ኣብ ዓባይ ብሪጣንያ ብኣኼባታት ክፉት ንህዝብን ከምኡ እውን ርክብ ምስ መሓዙት እንግሊዛውያን ጀሚሩ። ብዕለት 25 ዝጀመረ ዑደት ሓው ጎይትኦም መብራህቱ ኣቦ ወንበር ጨንፈር ዓዲ እንግሊዝ ሰልፊ ዲሞክራሲ ህዝቢ ኤርትራ ናይ እንቋዕ ደሓን መጻእኹም መልእኽቲ ብምትሕልላፍ፣ እቲ ኣዳራሽ ን3 ሰዓት ዝኸውን ግዜ ክጥቀሙሉ ከም ንኽእልን ብምሕባር ነቲ ኣኼባ ከፊትዎ። ኣስዒቡ ንሓው መንግስተኣብ ኣስመሮም ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ነቲ ኣኼባ ክመርሕ ናብ መድረኽ ኣቕረቦ። ኣባላት ማእኸላይ መሪሕነት ሰልፊ ዲሞክራሲ ህዝቢ ኤርትራ ኣሰፋው በርሀን ሃይለ ወልዱን ከምኡ እውን ተሳቲፎም ከም ዝነበሩ ይፍለጥ። ሓው ኣሰፋ በርሀን ሓምድ ድራርን ድማ ነቲ ኣቦ ወንበር ዝህቦ ዝነበሩ መግለጺ ሓሳብን መብርህን ብምቕራብ ኣብ ምህብታም ዓቢ ግደ ኣበርኪቶም። ኣብ ርእሲኡ ሓው ሓምድ ድራር ነቲ ብትግርኛ ዝቐርብ ዝነበረ ናብ ዓረብኛ ኣብ ምትርጓም ተወሳኺ ዓቢ ኣበርክቶ ሂቡ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ንሓድነት ሓባራዊ ስራሕን ደንበ ተቃውሞ ኣብ ዝምልከት ውሳኔታት ካልኣይ ጉባኤ ተመርኪሱ ኣብዘን ዝስዕባ ኣጀንዳታት ሰፊሕ መግለጺ ንህዝቢ ሂቡ። ቀዳማይ፣ ኣብ ፍራንክፎርትን ጀርመንን ብዕለት 13ን 14ን ሕዳር 2015 ብትካል መጽናዕትን ምርምርን ፊሊስበርግ ዝተዳለወ 10 ውድባት ዝተኻፈልኦ ዓውደ ምይይጥ ወርክሾፕ። ካልኣይ፣ ብዕለት 27 ጀሚሩ 29 ዝተዛዘመ 2015 ኣብ ናይሮቢ ኬንያ ሃገራዊ ምኽኻር ዋዕላ ኤርትራውያን። ሳልሳይ፣ ዕላማን ትርጉምን ናይ ህዝባዊ ምጥርናፋት። ራብዓይ ከኣ ስርዓት ህግደፍ ኣብዚ ቀረባ እዋን ዘዋፍሮ ዘሎ ፕሮፓጋንዳ ናይ ጸለመን ወፈራን ብሰንኪ ምቕያር ባጤራ ኣብ ህዝቢ ዝወረድ ዘሎ ዓበይቲ ጸገማትን ዝሓቖፈ ነይሩ። ተወሳኺ ንዕኡ ሓው ኣሰፋው በርሀን ሓምድ ድራርን ድማ ነቲ ኣቦ ወንበር ዝሃቦ መግለጺ ብተወሳኺ ኣብ ምቕራብ ኣብ ምህብታምን ዓቢ ግደ ኣበርኪቶም። ኣብ ርእሲ ሓው ሓምድ ድራር ነቲ ኩሉ ዝቐርብ ዝነበረ ብቋንቋ ትግርኛ ናብ ዓረብ ተርጒሙ። ኣቦ ወንበር ሰልፊ ንሓድነትን ሓባራዊ ስራሕን ደንበ ተቃውሞ ዝምልከት ውሳኔ ዝተወስዶ ብዕምቆት ኣቢሉ፣ ኣኼበኛታት ብዝቐረበ መግለጺ ብጽሞና ድሕሪ ምስማዕ፣ ሃነጽቲ ሕቶታትን ርእይቶናን ብልዝብ ናይ ምርዳእ መንፈስ ዝዓሰሎ ኣገባብ ከኣ ኣቕሪቦም። መራሕቲ ኣኼባ ድማ ንዝቐረበሎም ሕቶታት መልስታት ሂቦም፣ ንርእይቶ ለበዋን ናይ ኣኼበኛታት ድማ ሰሚዖም ተቐቢሎሞ። እዚ ብ25 ጥሪ 2016 ድማ ኣቦ ወንበር ሰልፍን ሓው ጎይትኦም መብራህቱን ዝርከብዎ ልኡኽ ላዕለዋይ ናይ ሰልፊ ዲሞክራሲ ህዝቢ ኤርትራ ምስ ክብርቲ ባርኖስ ግሊኒሽ ሊንኮን ኪኖክ ዝተባህለት ተመሪሑ ኣብ ሓደ ኣደራሽ ናይ ሃውስ ኦፍ ሎርድስ ኣብ ዝተኻየደ መስራቲ ጉባኤ ንጉዳይ ኤርትራ ዝጣበቑ ዘለዉ ፓርትታት ዝሓቖፈ ፓርላማ ጉጅለ All Party Parliamentary Group of Eritrea ተኻፊሉ ኣገዳሲ ዝኾነ መግለጺ ሂቡ፣ ዕዉትን ዝዓሰሎ ስሩዕ ቃልሲ ከኣ ከም ዘዕውት ሓቢሮም። ሽወደን። ናይ ሃገር ሽወደን ናይ ውሽጣዊ ጉዳይ ሚኒስትር ንማዕከነት ዜና ናይቲ ሃገር ኣብ ዝሃቦ ሓበሬታ፣ ጻዕቒ ስደተኛታት ምቕባል ኣብ ሃገርና ካብ ዓቐሚ ንላዕሊ ይኸይድ ስለ ዘሎ፣ ዝኾነ ይኹን ስደተኛ ዝህቦ ምኽንያት ብቑዕ እንተዘይኮይኑ፣ እንተዘይኣረጋጊጽናን ኣብ ሃገርና ዝመጹሉ ቦታታት ይኹን ካብታ ዝመጹላ ቦታታት ይኹን ናብ ሃገሮም ክንመልስ ከም ምዃንና ክብል ገሊጹ። እቲ እሱ ዝሃቦ ቁጽሪ ኣስታት 80,000 እዮም ይብል። እዚ ድሕሪ እቲ ሓድሽ ለውጢ ኣገባብ ኣቀባብላ ንዑቕባ ሓተቲ ኣብ ዝሓለፈ ቀዳም ዝሓበርናዮ ብግዝያዊ መቐመጢ ጥራሕ ዝወሃብ ን3 ዓመት ብምጽናዕ ጥብቂ ቁጽጽር ኣብ ዶብን ኣብ ኩሉ መራኸቦታት ዶባት ናይቲ ሃገር ምሕላው፣ ነዚ ሓሳብ እዚ ዝድግፍ እውን ዝትግብርን ከኣ ናይ ስደተኛታት ምምሕዳር ሓላፊ እውን ከም ዝደገፎ ይፍለጥ። እዚ ናይ ስደተኛታት ሓላፊ እውን ተወሳኺ ሓበሬታ ዝሃቦ፣ ንሱ እቶም ዝተነጽጉ ቀጥታ ጉዳዮም ናብ ፖሊስ ኢና ነመሓላልፎ። ኣብ 2015 ኣስታት 11,000 ሰባት ዝምለሱ ናብ ፖሊስ ሰነዳቶም ኣመሓላሊፍና ከም ዘለና ክብል ሓቢሩ። ካብዚኣቶም 7,600 ከም ዝተሰወሩ፣ 3,300 ተገዲዶም ከኣ ከም ዝተጠረዙን ሓቢሩ። ፖሊስ ሃገር ሽወደን ብዕለት 29 ዝሃቦ ሓበሬታ ከኣ ክሳብ እዚ ዕለት እዚ 21,000 ዝተነጽጉ ሰነዳት ወይ ከማን ሰባት ተቐቢልና ከም ዘለና ክብል ሓቢሩ። እዚ ከምዚ ኢሉ እንከሎ፣ ኢጣልያ ከምቲ ኩልና እንፈልጦ ብዕለት 25 ጥሪ 2016 ዓመተ ምህረት እውን እንተኾነ፣ እቲ ልሙድ ካብ ገማግም ሊብያ ብማእኸላይ ባሕሪ ሰንጢቖም ልዕሊ 700 ዝኾኑ ስደተኛታት ንሲሲልያ ሃገረ ጥልያን ብሰላም ከም ዝኣተዉ ተፈሊጡ። ኣብ መንጎ እዚኣቶም 720 ጥኑሳት ከም ዘለዋ፣ ከምኡ እውን 29 ትሕቲ ዕድመ ዝኾኑ ቆልዑት ከም ዝርከብዎም እቲ ዜና ሓቢሩ። እዚኦም መብዛሕትኦም ኤርትራውያን ክኾኑ ከለዉ ገለ ገለ ደቂ ሶማልን ደቂ ኒጀርያን ከም ዝርከብዎም ከማን እቲ ዜና ደጊሙ ሓቢሩ። ፈረንሳ። ናይ መላኺ ስርዓት ህግደፍ ወኪል ኣብ ፈረንሳ ኣብ ኤርትራ ናይ ፖለቲካ እስራት የለውን ክትብል ንመንግስቲ ፈረንሳ ኣብ ቴሌቪዝዮን ፍራንስ 24 መደብ ኣፍሪካ ጆርናል ዝተባህለ ዘካየደቶ ቃለ ሓተታ ኣረጋጊጻ። ኣብ ኤርትራ ናይ ፖለቲካ እሱር ዝበሃል የለን ክትብል ከምቲ ለኣኺ ከዓ ገባቲ ስርዓት እሰያስ ዝበሎ ነቲ ዝህሉ ኩነታት ብምኽሓት ነቶም በብእዋኑ ዝጥቀሱ ዝሕበሩ ዘለዉ ኣብ መዓሙቕ ጎዳጉዲ ዘለዉ ሚኒስተራት፣ ጋዜጠኛታት፣ ኣሽሓት ኣሽሓት መንእሰያት ተምሃሮ፣ እዚኦም እሱራት ናይ ኩናት ንድሕነት ሃገር ዝተገብረ ጥርጡራት እዮም ክትብል እውን ከምቲ እሰያስ ዝብሎ ከተጸልም ፈቲና። ኣምባሳደር ሃና ስምዖን ነቲ ኣምኒስቲ ኢንተርናሽናልን ካልኦት ትካላትን ዝቐረበ ጭቡጥ ርጉጽ ዝኾነ ፖለቲካ ብሃይማኖት ስግርዶብ ተታሒዞም ኣስታት 10,000 እሱራት ኣብ ኤርትራ ከም ዘለዉ ዝብል ጸብጻብ ሓሶት እዩ ክትብል ከይሓፈረት ነጺጋቶ። ጉዳይ ዋሕዚ ስደተኛታት ብዝምልከት ዝቐረበላ ሕቶ እውን ኣብ ኤርትራ ኩናትን ድኽነትን ዝሃድሙ ዘለዉ ደኣ እምበር ሃገራት ኤውሮጳ ንኤርትራውያን ስደተኛ ዝህቦም ዘሎ ሓለፋ ሓያሎ ዜጋታት ሃገራዊ ብስም ኤርትራውያን ዕቑባ ይሓቱ ንቁጽሪ ኤርትራውያን ስደተኛታት ኣጋኒንዎ ክትብል እውን ሕፍር ከይበለት ከምቲ መራሓኣ ዝብሎ ሓቢራ። እቲ ኣምባሳደር ኣብ ኤርትራ ናጽነት ፕሬስ የለን፣ ፖለቲካውን ሰልፍታት የለዋን፣ ሓደ ፕሬዚደንት ን25 ዓመታት ብዘይ ምርጫ ኣብ ስልጣን ኣሎ ንዝብል ዘቐረበላ ሕቶ ክትምልሽ ከላ ኣብ ኤርትራ ካልእ ህጹጽ ጉዳያት ስለ ዘሎ ምርጫን ምክያድ ኣየፍቅደልናን እዩ ክትብል ሕፍር ከይበለት ተዛሪባ። ቀጺላ እውን ኩነታት ኣብ ዝፈቕደልና ምርጫ ክንገብር ኢና ክትብል ብዘሕዝን መልሲ ሂባ። ፕሬዚደንታዊ ምርጫ መዓስ ክኸውን ይኽእል ንዝብል ፈረንሳዊ ጋዜጣ ዘቕረበላ ከዓ ናይ ግዜ ሕቶ እዩ፣ ኩነታትና ምስ ፈቐዶ ኣብ ምባል ሓሊፈ ርጉጽ ወይ ዕለት ወይ ከዓ ውሱን ግዜ ክጠቅስ ኣይኽእልን እየ ክትብል ብምሕባራ ንማዕከናት ዜና ናይቲ ሃገርን ንዓለምን ኣስደማሚ ኮይኑ ኣሎ። ሱዳን። እቲ ካርቱምን ጁባን ተዓጽዩ ዝጸንሐ ዶብ ተኸፊቱ። ሱዳን ካብ ምእዋጅ ናጽነት ደቡብ ሱዳን ኣትሒዛ ዓጽያቶ ዝጸንሐት ዶብ ወግዕ ከፊታቶ። ፕሬዚደንት ናይቲ ሃገር ዑመር ኣልበሽር ነቲ ምቋም ሓዳስ ሃገር ደቡብ ሱዳን ካብ 2011 ኣትሒዙ ተዓጽዩ ዝጸንሐ ዶብ ካርቱም ጁባን ክኽፈት ኣዚዙ። ምኽንያቱ ኸዓ ኣብ መንጎ ዘን ክልተ ጎረባብቲ ሃገራት ዝህሉ ቁጠባዊ ምትእስሳር ረብሓ ናይ ርብሒ ኣፍ ደገ ንምኽፋት እዩ ይብሉ ተዓዘብቲ። ደቡብ ሱዳን ንምኽፋት እቲ ዶብ ብሓገዝ ዝቕበሎ ዝገለጸ ኣፈኛ መንግስቲ ኣብ ጁባ፣ እቲ ስጉምቲ ኣብ መንጎ ዞም ጎረባብቲ ሃገራት ዘሎ ቁጠባዊ ምትእስሳር ከም ዘማዕብሎን ከም ዘዕብዮን ከኣ ኣመዝጊቡ። ምስ ምእዋጅ ናጽነት ደቡብ ሱዳን መንግስቲ ካርቱም ጁባን ተቃውሞ ብምዕጣቕ ንሕድሕድ ክካሰሱ ምጽናሕ ዝፍለጥ። ብሰንኩ ድማ ፕሬዚደንት ኣልበሽር ምስ ደቡብ ሱዳን ዘሎ ዶባት ክዕጾ ከም ዝኣዘዘ ኣይርሳዕን። ይኹን እምበር ብመንገዲ ዶብ እዘን ክልተ ሃገራት ዘይሕጋዊ ምስጋር ኣቑሑትን ሰባትን ዝውቱር ምዃኑ ከኣ ንፍለጥ። ደቡብ ሱዳን ናጽነታ ድሕሪ ምእዋጅ ሱዳን ሰለስተ ርብዒ ናይቲ ነዳዲ ዝርከበሉ ቦታ ኣታዊ ከም ዝሰኣነቶ እዩ ዝግለጽ። ደቡብ ሱዳን ከኣ ክሰዶ እትኽእል ነዳዲ ዶባታት ክልቲአን ሃገራት ብዝስንጥቕ ሻምብቆታት ኣቢሉ ብመንገዲ ፖርት ሱዳን ስለ ዝኾነ፣ ነዚ ከኣ ዑመር ኣልበሽር ኣብ ዘረብኡ ኸማን ብዝተሓተ ዋጋ ክጥቀሙ ከም ምዃኖም ደቡብ ሱዳን ሓቢሩ። ኤርትራ። ጉጅለ ህግደፍ በጻሕቲ ሃገር ዝኾኑ ዜጋታት ኤርትራውያን እውን ገንዘብ ክራስ ጀሚሩ። ሃገሮም ክበጽሑ ዝገሹ ካብ ወጻኢ ዝነብሩ ኤርትራውያን ዜጋታት ዝንቀሳቐስሉ ሸርፊ ናቕፋ ደድልዮም ናብ ባንክ ኤርትራ ኣብ ዝኸድሉ ብዘይድልየቶም ናብ ባንክ ሕሳብ ክኸፍቱ ከም ዝገደደ ተሓቢሩ። እዚ ናይ ባንክ ሕሳብ እዚ ምስ ተኸፍተ ኸዓ እቲ ባንክ ነቲ ናይ ናቕፋ ክሽርፈሎም ዘቕርብዎ ዶላር ወሲዱ 5,000 ናቕፋ ጥራሕ ከም ዝህቦም ኣፋንዩ ሂቡ ከም ዘፋንዎም እውን እቲ ዝምልከት ኣብ ውሽጢ ኤርትራ ዝረኸብናዮ ሓበሬታ ኣረጋጊጹ። እቶም ነዚ ሓበሬታ ዝለኣኹልና ወገናት እቲ ስጉምቲ ቅድሚኦም ናብ ኤርትራ ኣብ ልዕሊ ዝገሸ በጻሕቲ እውን ከም ዝተፈጸመ ኣቃሊዖም። ምስዚ ዝተተሓሓዘ ወሃብቲ ስራሕ ኣብ ኤርትራ በተን ብገዛእ ገንዘቦም ብባንኪ ዝፍቀደሎም 5,000 ናቕፋ ደሞዝ ሰራሕተኛታት ክኸፍሉ ብዘይምኽኣሎም ስድራ ቤቶም ኮነ ስድራ ቤታት ሰራሕተኛታት እውን ኣብ ጸበባ ከም ዝርከባ እቲ ዝረኸብናዮ ሓበሬታ ካብ ውሽጢ ሃገር ኤርትራ ይሕብር። ኣቐዲሙ ብገለገለ መርበባት ሓበሬታት ከም ዝተገልጸ እውን ኣብ ኤርትራ ብሰንኪ እቲ ባንክ ኤርትራ ክሰርሓሉ ጀሚሩ ዘሎ ኣገባብ ሰብ መርዓ ከይተረፈ እውን ካልእ ውራያት መዓልቲ ቆጸራ ኣብ ምቕያር ኣብ ክሳራን ከም ዝበጽሑ ተገሊጹ ብምንባሩ ዝዝከር እዩ። ሕጂ ኸኣ ውራይ ክህልወካ እንከሎ ካብ ባንክ ከተውጽእ ገንዘብ ብገዛእ ገንዘብካ ዝርዝር ወጻኢታትካ ክትጠቅስ ውራይ ከም ዘለካ ንምርግጋጽ ከኣ መሰኻኽር ከተቕርብ ዘገድድ ቅጥዒ ብምውጽኡ ኣብ መርበባት ኢንተርነት ተለጢፉ ኣሎ። እዚ ናይ ራስያ ተግባር ጉጅለ ህግደፍ ሎሚ ብጥረ ገንዘብ ኮይኑ ደኣ ብዙሕ የዛርብ ኣሎ እምበር ሓድሽ ፍጻሜ ኣይኮነን። ህግደፍ ኤርትራውያን ዜጋታት ርሂጾም ዘምጽዎ ገንዘብ ኣሕዲጉ ተመሊሶም ባዕሉ ንዝዳለውዎ ቅጥዒ መሊኦም መዘኻኸሪ ኣቕሪቦም እሞ ነቲ ምስቲ ዝደልይዎ ዓቐን ብዘይመጣጠን ዓቐን ገንዘቦም ክወስዱ ምግዳዱ ንውርደቱ ዘቃልዕ እዩ። ኣብዚ እዋን እዚ ኣብ ውሽጢ ይኹን ኣብ ወጻኢ ዝነብሩ ደገፍቲ እውን ካብዚ ውርደት እዚ ዝድሕኑ ኣይኮኑን። ብኻልኣይ ገጹ ኸኣ እዚ ኩነታት እዚ ጉጅለ ናብ መወዳእታ ውድቀት ዘምርሕን ዘብስርን ተርእዮ ምዃኑ ተዓዘብቲ ይሕብሩ። ኣብ ዝሓለፈ ድሕሪ ሓድሽ ዓመት ኣብ እታ እንኮ ቴሌቪዝዮን ናይ ህግደፍ ቀሪቡ መላኺ ስርዓት ህግደፍ ኣብ ዓመት 2016 ምጅማር ክገብሮ ዝነበሮ ቃል ድሒሩ ተፈንዩ። እቲ ንቡር ዕንኪላሎ መህውተቲ ኮለል ጸማም ሓደ ደርፉ ዝበሃል ዝሑል ውግእ ከደምትን መንግስቲ ዋሽንግቶን ከደምታን ዓለም ለኻዊ ውዲትን ሓያላትን እቲ ብሓቂ ዘደንጹ እቲ ምኩሕን ዘይሰብኣዊ ጠባዩን ዝሕብል ከም ቆልዑትን ከም ጓሶትን ጸርፊ፣ ቀጠፍቲ፣ ቁጥምታት፣ ሓሰውቲ፣ ዲሞክራሲ ዝምህረና የለን፣ ብቲ ብዱዕ ተግባራቱ ዝብላዕ ዝስተ ዘይብልካ ዲሞክራሲ ምሕታት ዕሽነት እዩ፣ ዲሞክራሲ ተሻይጥና ኣይነምጽኣን እያ ወዘተ ዝብል ሃለውለው ክዛረብ ጀመረ። ኣብዛ ሃገር በዜካ እቲ ዝኸፍአን ዝመረረን ሕጂ ንኹሉ ነድሪ ኣቢሉ ኣብ ዕጥቂ ንፍትሕን ዲሞክራስን ኣሰጋጊርዎ ዘሎ ኸኣ ደጊሙ እውን እንተኾነ ሕጂ በዜካ ህዝባዊ ግንባርን ትካላት ፖለቲካዊ ናይ ህዝባዊ ግንባር መምርሕን ካልእ ዝኾነ ይኹን ሓሳብ ከተኣታቱ ከም ዘይደሊ ኸኣ ደጊሙ ኣረጋጊጽዎ። ንክኣቱ ዝደሊ ሓሳብ ተሎ ኸኣ ኣብ ካልእ ፕላኔት ክኸይድ ወይ ክሓትት ኣለዎ ክብል እንሆ ንሳልሳይ ግዜኡ ብምድጋሙ ምሉእ ህዝቢ ኤርትራ ኣስደሚሙ ይርከብ። ኣብ ቀዳማይን ካልኣይ መዓልቲ ዘቕረቦ ልስሉስ ኮለል መደርኡ ኣብ ሳልሳይ መዓልቲ ግን እቲ ልሙድ እናተጸወገን እናተላገጸን ምኩሕ ብዛዕባ መጻኢ ህዝቢ ኤርትራን ሃገር ኣብ 2016 ለውጢ መቓይሮ እንታይ ኣሎ ንዝብል ክሓትት ከሎ ቅድሚ መልሱ ኣብ ምስኡ ናይ ቅዋም እውን ከመይ ምስ ተባህለ ከም ስርዓት ገጹ ተቐይሩ ናይ ነድሪ ዘረባታት ክጠፍኦ ሕርቃን ዝተሓወሶ ሰራውር ገጹ ተገቲሮም ቁስሉ ከም ዝተጎድአ ዝሕብር መግለጺ ርኢናን ሰሚዕናን። ሎሚ ኣብ ውሽጢ ዝርከብ ውጹዕ ህዝብና ቅብጸት ካብዚ ስርዓት እዚ እንደገና ተጸንቂቑ ከም ዘሎ ብቕሉዕ ኣብ ዝኾነ ይኹን ጎደናታትን ገዛውትን ይዝረብ ከም ዘሎ ካብ ኣስመራ ዝመጸ ሓበሬታ የብርህ። ስለዚ ክቡራን ተኸታተልቲ መደብና ናይ ሎሚ መደብና ናይ ዜና እዚ ዝኽተል ይመስል። ስለዚ ሕጂ ሓንቲ ኣገዳሲት ዜማ ከጋብዘኩም። እዛ ዜማ እዚኣ ብሓቂ ዘገርም እዩ። ሓደ መንእሰይ ቆልዓ ንእሽቶይ እዩ ዝደርፋ። ብዛዕባ እዚ ስደት ስጋብ ክንደይ ንመንእሰይ ንቆልዓ፣ ቆልዓ ወዲ 11 12 እዩ ደራፊኣ፣ ግን ባዕልኹም ክትሰምዕዋ ናባኹም እመሓላልፍ ኣለኹ። ከመይ ኢሉ እሞ ድቃስ ክወስደኒ፣ ዝፈትዎ ዓርከይ ተፈልዩኒ። ዝገደፍዎ እዋይ ብንብዓት ዝኸብሩ ክንደይ ይሓስም እዚ ምፍልላይ እሕው እዋይ ኣኸይ። ዓርከየ እውይ ናፊቐካ እውይ ናይ ልበየ ኣንታ ዓርከተይ ኪድ በል ደሓንኩም። ፈጣሪ ኩሉ ዓለም ምሳኻ ይኹን። ኬድካ ንወጻኢ ምስ ኩሎም ስድራኻ ደሃይ በላይ ተጥፍእ ቴሌፎን ደውል ኢኻ። ኣታ ዓርከተይ ከዘኻኽረካ ኣይትረስዓኒ ኣብኡ ምስ ኣተኻ። በሊዕኻ በሊዕኻ ኣይትደቅስ ስቕ ኢልካ። ተኽኢልካ ስደድ ስደድ ዶ ጠፊእካ። ከጻውተካየ ሓቂ ከይመስለካ። ናፊቐ ዕርክነትና ምጻን በጃኻ። ቁሩብ ከይሓከምካ ናፊቐ ንዓኻ። ምልማድ ስኢነዮ ምኻድ ንበይንኻ። ኮፍ ኢለ ይጽበ ኣብታ መራኸቢትና። ኮይኑ ይስምዓኒ ዘለኻ ኣስመራ። ደሓር ይዝክሮ ከም ዝተፈለኻኒ። ሕሉፍና ዘዘኪረ ንብዓት እናሰዓረኒ ኣታ ዓርከኒ። ደርቦ ችንበሊ ወይለይ ለይለይ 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 ለይለይ። ኣታ ኸመለኻ ዓርከይ መዓረየ ኣነስ ናፊቐካ እዋይ ናይ ልበየ። ትናፍቐኒ ዶ ኣታ ኸምዚ ኸማየ ኣነስ ኣይከኣልኩን ናፊቐ ናይ ልበየ። ኣይንሽ ዓርከተይ ናፊቐ ናይ ሄርተይ። Remember, remember, እቲ ናይ ፓስት ነገር። Remember, remember, when we were together. I cannot forget it forever, forever. At every time, ኣለኻ ሚሞረይ። I miss you much, my best friend, my best ዓርከተይ, my best friend. ለለለለ እለሊእለይ እለለለለ እለሊእለይ። ኣታ ኸመለኻ ዓርከይ መዓረየ ኣነስ ናፊቐካ እዋይ ናይ ልበየ። ትናፍቐኒ ዶ ኣታ ኸምዚ ኸማየ ኣነስ ኣይከኣልኩን ናፊቐ ናይ ልበየ። ኣይንሽ ዓርከተይ ናፊቐ ናይ ሄርተይ። Remember, remember, እቲ ናይ ፓስት ነገር። Remember, remember, when we were together. I cannot forget it forever, forever. At every time, ኣለኻ ሚሞረይ። I miss you much, my best friend, my best ዓርከተይ, my best friend. ለለለለ እለሊእለይ እለለለለ እለሊእለይ። My best friend, ኣታ ምቃል ጎድለይ ስዊት ሓላለይ። I wish you all the best success in your life. I wish you all the best success in your life. I wish you all the best success in your life. I wish you all the best. ሰልፊ ዲሞክራሲ ህዝቢ ኤርትራ ቅኑዕ እዩ ኢሉ ዝኣመነሉ መንገዲ ቃልሲ ምድጋፉ ቀጻሊ እዩ። ርእሲ ኣንቀጽ ሰልፊ። ሰልፊ ዲሞክራሲ ህዝቢ ኤርትራ ኣብ መንጎ ኤርትራውያን ውድባት ተቃውሞ ስኒት ዝፈጥር፣ ኩሉ ኤርትራዊ ተቃዋማይ ኣንጻር ስርዓት ህግደፍ ኣብ ዝካየድ ቃልሲ እጃሙ ከበርክት ዘኽእልን ዘተባብዕን ክሳብ ውድቀት ስርዓት ህግደፍ ንዘሎ መድረኽ ቃልሲ ዝመርሕ፣ ምስ ኩሎም ናይ ለውጢ ሓይልታት ናይ ሓባር መድረኽ ንምፍጣር ኣብ ዝግበር ጻዕሪ ንምዕዋቱ ከይተሓለለ ቀዳምነት ሂቡ ክሰርሕ ቅሩብ ምዃኑ ደጊሙ የረጋግጽ። እዚ ኣብ ካልኣይ ጉባኤ ሰልፊ ዲሞክራሲ ህዝቢ ኤርትራ ካብ ዝተወሰኑ ኣገደስቲ ውሳነታት፣ ብፍላይ ንናይ ደንበ ተቃውሞ ሓቢርካ ምስራሕ ካብ ዝምልከት ዝተወስደ እዩ። ብመንጽር እዚ ሰልፊ ዲሞክራሲ ህዝቢ ኤርትራ ምዕዋት እዚ ውሳኔኡ እዚ የብጽሕ እዩ ዝበሎ ሓሳብ ብዘይ ምውልዋል ክድግፍን ከሳትፍን ናይ ግድን እዩ። እዚ ክበሃል እንከሎ ግና ነዚ ውሳንኡ ሒዙ ብመትከል እንካን ሃባን ናይ ካልኦት ዝሓሸ መዋጽኦ ኢሉ ዝኣመነሉ ሓሳብ ናይ ምቕባል ኣፍ ደጊኡ ክፉት ምዃኑ እውን ክዝንጋዕ ኣይግባእን። እዚ ናይ ሓባር መቃለሲ ጽላል ናይ ምፍጣር ዕማም ናይ ሓባር እምበር ናይ ዝኾነ ሓደ ውድብ ወይ ሰልፊ ብሑት ሓላፍነት ኣይኮነን። ከምኡ ስለ ዝኾነ ኢና ድማ እንካን ሃባን ንዝብል ኣምር ከነግንኖ እንግደድ። እዚ ገገዛኻ ዓጺኻ ዘይኮነስ ብሓባር ተራኺብካ ብናይ ሓባር መስርሕ ዝረጋገጽ እዩ። እዚ ዕማም ብባህሪኡ ፖለቲካዊ ዕማም ስለ ዝኾነ ኣብ መስርሕ ዝረጋገጽ እምበር ኣብ ናይ ሓደ መዓልቲ ውሳኔን ኣዋጅን ዘብቅዕ ኣይኮነን። እቲ መስርሕ ብፍላይ ኣብ ከምዚ ናህና ብናይ ሓንጎጽጎጽ ዝሓለፈ ተመክሮ ዝከኣል ግን ዘይልሙጽ ጉዕዞ ምዃኑ ብዓንተቦ ምርድኡ ኣዝዩ ኣጠቓሚ እዩ ዝብል እምነት ኣለና። ናይቲ ዝተናውሐ መሳርሒ ጀማርን ናይቲ ብእንካን ሃባን ዝግራሕ ልዝብን ፈላሚ ወይ ዓዳሚ ኣካል ውሱን ክኸውን ይኽእል እዩ። እቲ ዘልዕሎ ሓሳብ ኣብ ሕልና ብዙሕ ዝጸንሐ እንተ ደኣ ኮይኑ ኸኣ ናይ ብዙሓት ንክኸውን ግዜ ኣይወስደሉን እዩ። ናይቲ ዝለዓለ መዛረቢ ዛዕባ ቁንዕነት ጥራሕ ዘይኮነ፣ ናይቲ ፈላሚ ኣካል ዕጉስ ተስፋ ዘይቆርጽ ጸዋርን ንዘይተረድኦም ወገናት ብግቡእ ከረድእ እውን ግዜ ዝህብ ምዃኑ ከኣ ወሳኒ ብጽሒት ኣለዎ። ኣብዚ ቀረባ ግዜ ኣብ ፍራንክፎርትን ናይሮብን ሓደስቲ ተበግሶታት ተወሲዶም፣ ብፍላይ እቲ ብመድረኽ ሃገራዊ ዘተ ዝተዓደመ ተበግሶ ናይሮቢ ኣብ ደንበ ተቃውሞና ካብቲ እትጽበዮ ዝነውሐ ግዜ ዝወሰደ ዘተታትን ክትዓትን ተኻይዶም እዮም። ኣካላት መድረኽ እውን ተበግሶኦም እንታይ ከም ዝመስል ንምብራህ ሰፊሕ መብርሂ ክህቡሉ ጸኒሖም። እንተኾነ፣ እቲ ዘረባ ብዛዕባ እቲ ጉዳይ ሕጂ እውን መሊኡ ኣይሰኸነን። መብዛሕትኡ ካብቲ ክወሃብ ዝጸንሐ ሚዛናት ካብ ሓልዮትን ጽፉፍ መንገዲ ምብህሃግን ዝነቅል ስለ ዝኾነ ዘተባብዕ እዩ። ዝተወሰነ ግና መሰል ናይቶም በሃልቱ ንኸይትግህስ እኳ ጠቕሊልካ ዝጓሕፎ ተዘይኮይኑ ኣተባብዒ ኣይነበረን። ከምዚ ዓይነት ዕድመ ክቐርብ እንከሎ ብዛዕባ እቲ ዓዳሚ ግዜን ቦታን ኣኼባ ክትሓስብ እኳ ንቡር እንተኾነ፣ ቀንዲ ኣድህቦኻ ግና ኣብቲ መዐደሚ ኣኼባ ዝኾነ ዛዕባ ክኸውን ከም ዝግብኦ ሰልፊ ዲሞክራሲ ይኣምን። ንሓደ ኣካል ይኹን ፖለቲካዊ ትካል ብዝምልከት ትማሊ ዝበሎ ዝነበረ ምድህሳስ እኳ ጽቡቕ እንተኾነ፣ ነቲ ናይ ሎሚ ቅሩብነቱ ከይትቕበል ብናይ ትማሊ ሚዛን ክትእሰር ወይ ግዙእ ክትከውን ምፍታን ቅኑዕ ኣተሓሕዛ ጉዳይ ኣይኮነን። ጽባሕ ከምዚ ተተገብረ ናብ ዘይንኣምነሉ ኣቕጣጫ ሒዝና እንተኸደ ዝብሉ ስግኣታት ኣይሃልዉ ምባሉ እኳ ዘጸግም እንተኾነ፣ ብጽባሕ ሰጊእኻ ሎሚ እገለ ቅዱስ እገለ ርኹስ ክትብል ምፍታን ግና ግጉይ ኣብ ስግኣት ዘንብርን እዩ። ንሎሚ ብናይ ሎሚ ወድዕነት፣ ንጽባሕ ድማ ብናይ ጽባሕ ምምዛን እዩ እቲ ቅኑዕ። ደሓር ኣብ ልዕሊ ካልኦት ካብ ተጠራጠርካ፣ ንስኻ እውን ከም እትጥርጠር ምዝንጋዕ ኣይግባእን። እንተ ናይ ጽባሕ ተሓታትነት፣ እታ ሴፍ ዝነበረና መዝነት ብዘየገድስ ኣብ ቅድሚ ኩልና ተሳሒላ እያ። ትማሊ ኣብ ላዕለዋይ ጸፍሒ ስለ ዘይነበርካ፣ ጽባሕ ኣይትሕተትን ዝብል ስነ መጎት ከኣ ኣይሰርሕን እዩ። ከም እምነት ሰልፊ ዲሞክራሲ ህዝቢ ኤርትራ፣ ቀዳማይ ምዕራፍ ቃልስና ምውጋድ ጉጅለ ህግደፍን ናብ መድረኽ ምስግጋር ምብጻሕን እዩ። ጉጅለ ህግደፍ ንኽፈርስ ካብ ዘኽእሉ ምዕባለታት ቅድሚት ዝስራዕ ከኣ፣ እቲ ጉጅለ ከም ናይ ህልውንኡ ዋልታን መኸታን ገይሩ ክወስዶ ዝጸንሐ ሓይሊ እንዳተሸርመመ ከራሕርሖ እንከሎ እዩ። ናይቲ ራሕሪሕካዮ ምምጻእ ድርኺት ውጽኢት ቃልሲ ደንበ ተቃውሞ ይኹን ውሽጣዊ ዕግበት ናይ ራሕሪሕዎ ዝመጽእ ኣካል ካልእ ኮይኑ፣ ንዓናን ደለይቲ ፍትሕን ለውጥን ሓደ ኣወንታዊ ስጉምቲ ንቕድሚት እዩ። እቲ ነቲ ስርዓት ዝራሕርሐ ኣካል ስጉምቱ ኣበሪኹ፣ እንተ ምስቲ ዝጸንሐ ውድብ ሓይሊ ሓቢሩ ወይ ድማ በይኑ፣ ከምዚ ናይ መድረኽ ነብሱ ወዲቡ ኣንጻር እቲ ዝተወሰነ ግዜ ዝድግፍ ዝነበረ ሓይሊ ዲክታቶር ምቅላስ ክጅምር እንከሎ ከኣ፣ ንደንበ ተቃውሞ ሓደ ዘይኮነስ ብዙሕ ስጉምትታት ንቕድሚት እዩ። ንሱ እቲ ነባሪ ሓይሊ ተቃውሞ ከኣ ነዚ ሓድሽ ሓይሊ ተቃውሞ ብሓጎስ መጺኻለይ ዶ ክጽበየካ ብዝብል ናይ ዜማ እምበር ናይ ምንታይ መጻእኻ ብዘዛዘወ ኩራን ጸዋግ ገጽን ክቕበሎ ጌጋ ጥራሕ ዘይኮነስ፣ ከምቲ ቀደምሲ ሓጋዝታ ተራእየሲ መዲዳ ትሓብእ ዝበሃል ዝነበረ እዩ ዝኸውን። እዚ ንዋስኣሉ ዘለና ፖለቲካዊ መዳይ ደንበ ተቃውሞ፣ ብሕጂ ኣብ ደንበ ተቃውሞ መጺኦም ዝውደቡ ወሲካ፣ ናይ ኩላህና ኣንጻር ዲክታቶራዊ ንቃለስ ዝተሰለፍና ወገናት ናይ ሓባር መቃለሲ እምበር፣ ዝኾነ ካባና ግድምና፣ ሃይማኖት፣ ዕድመ፣ ጾታ ይኹን ካልእ ሸነኻዊ ማእከል መሪጹ ንዝፈትዎ ናይ ምፍቃድን ንዝጸልኦ ከኣ ናይ ዘይምቕባልን ስልጣን ኮነ መሰል ዘለዎ የለን። ንኣብነት፣ ከምዚ ተበግሶ መድረኽ ኣብ ምምዛን ዝንጸባረቕ ደንጉዩ ናብ ደንበ ተቓውሞ ዝመጸ ኣካል ስለ ዝኾነ፣ ተዓዳማይ ተዘይኮይኑ ዓዳማይ ክኸውን የብሉን። በቲ ካልእ ወገን ድማ፣ ካብቲ ናይ ተቓውሞ ነዊሕ ግዜ ዝጸንሐ ከመይ ገይሮም በዞም ሓደስቲ ተዓዲሞም ይጋብኡ ዝዓይነቱ ሓሳብ ዘንጸባርቐሉ መድረኻት ኣሎ። እዚ ግጉይን ንቕድሚት ዘየሰጉምን እዩ። ንመሰል ናይቶም ዕድመ ተቐቢሎም ዝተሳተፉ ከይገሃስካ፣ ንገዛእ ርእስኻ እቲ ዕድመ ዘይምቕባል ግና ነውሪ ኣይኮነን። ዓደምቲ ከም ዕዱማት ተሳቲፎምሉ ኣብ ዘተባብዕ ውጽኢት ክበጽሑ እንከለዉ፣ እቲ ውጽኢት ናይቶም ተሳተፍቲ ናይ ሓባር ውጽኢት እምበር ናይ ዓደምቲ ጥራሕ ገይሮም ምውሳድ ክንየቱ እንተተፈቲኖም ግጉይ እዩ። ናይ ሓደ ምቅርራብ ምፍጣር ብቐጥታ ነቲ ቅድሚኡ ዝነበረ ፈተነታት ንምፍራስ ዝዓለመ ክኸውን ናይ ግድን ኣይኮነን። እቲ ዳሕረዋይ ተበግሶ ኣብ ቅድሚ ባህጊ ህዝቢ ዝሓሸ ኮይኑ ኣብ ናይ ውድድር ሜዳ ተሳዕሮ ግና ዘጋጥም እዩ። ኣብ ፖለቲካ ምንባር ኣብ ውድድር ምንባር ማለት ስለ ዝኾነ፣ እቲ ውድድር ብሰዓርን ተሰዓርን ክስነ ባህርያዊ እዩ። እንተኾነ፣ እቲ ውድድር ብሰዓራይ ተሰዓራይ ክዛዘም እውን ተኽእሎ ምህላዉ ከዘንጋዕ ኣይግባእን። እዚ ዳሕረዋይ ምዕቡል ክልቴኻ ተረባሕቲ ትኾነሉ ኣወጋግና ፍልልይ ግና ንዓና ብተመክሮ ህልኽን ነዛ እምባ መን ይውርሳ ዝመጻና ቀሊል ከም ዘይኮነ ንዝንግዖ ኣይኮነን። ኣብ ሓደ ኣጋጣሚ ኣብ ናይሮቢ ዝተሳተፉ ወገናት ዕላምኦም ንሃገራዊ ባይቶን ዲሞክራሲያዊ ለውጢ ምፍራስ ከም ዝኾነ ኣምሲልካ ክቐርብ ተዓዚብና ኣለና። ኣብዚ ክሲ ሰልፊ ዴሞክራሲ ህዝቢ ኤርትራ ኣብ ናይ ናይሮቢ ስለ ዝተሳተፈ ስሙ ብዙሕ ግዜ ይጽዋዕን ይኽሰስን ነይሩ። ብእምነትና ሓደ ከም ባይቶ ዝኣመሰለ ውደባ እንተ ክፈርስ እንተ ክሕይል ዝውስኖ ብውሽጣዊ ትሕዝትኡ እዩ። ካብዚ ውደባ እዚ ብናቶም ነጻ ውሳኔ ወጻኢ ዝጸንሑን ዘለውን ከም ሰልፊ ዲሞክራሲ ዝኣመሰሉ ኣካላት እንተኾነ እውን ንረብሖም ስለ ዘይኮነ ምፍራሱ ባይቶ ከም ቀንዲ ማእከል ቃልሶም ኣይሓዝዎን። ምናልባት ከምኡ እንተዝገብሩ እውን ድፍኢት ግዳማውያን ዘይወሳንን ስለ ዝኾነ ዝገርመሉ ዝኾነ ይኹን ምኽንያት የለን። ሕጂ ብዛዕባ ህልውና ባይቶ ቀንዲ ዝፈልጡን ዝሕተትሉን እቶም ክታትይዎ ዝጸንሑ ዋናታቱ እዮም። እቲ ባይቶ ናይ ህዝቢ እዩ ካብ ተባህለ ከኣ እቶም ዝምልከቶም ኣካላት ብዛዕባኡ ንህዝቢ ክሕብሩ ግዴታ ኣለዎም። ምስዚ ኩሉ ውረድ ደይብ ናይ ሓባር ጽላል ተቓውሞ ምፍጣር ሓያል ቃልሲ ዝሓትት እምበር ዝከኣል ምዃኑ ሰልፍና ይኣምን። ካብዚ እምነቱን ካብቲ ካብ ጉባኤኡ ነዚ ብዝምልከት ነቲ ክሳብ ሕጂ ዓንቂጹ ዝጸንሐ ዘይምትእምማንን ዘይምጽውዋርን ገታእ ባህሊ ንምውጋድ ኣብ ዝግበር ጻዕሪ ሰልፍና እጃሙ ከበርክት ወሲኑ እዩ ብዝብል ዘስፈሮ ቅሩብነት ነቒሉ እዩ ኣብ ተበግሶ ናይሮብን ፍራንክፈርትን ዝተሳተፈ። መጻኦም ባና ናይ ራህዋ ዝረኣየሉ ንቕሎ ኮይኑ ክሳብ ዝተረኣየሉ ክቕጽሎ እውን እዩ። ብዓሌት ሃይማኖት ዝሰመረ፣ ሕጊ እንዳባ ቀደም ዝነበረ፣ ክሒዶሞ ጽቡቕ ዝገበረ፣ ክሒዶሞ ጽቡቕ ዝገበረ፣ ጻማ ቃልሱ ከየስተማቐረ፣ ኣለኽን ዶ ነሕዋት ደቂ ኤረ፣ ኣለኹም ዶ ነሕዋት ደቂ ኤረ? ሸበድበድ ኣትይዎም በዳል ሓቕቲ ወረ፣ በትሪ ሓቂ ሙሴ ህዝበይ ምስ ዓተረ፣ ሸበድበድ፣ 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 ሸበድበድ። ክቡራን ተኸታተልቲ መደብና፣ እምበኣራይ እዛ ዜማን እኳ ብጣዕሚ ምቅርቲ ነይራ፣ ምዕዶ ካብቲ ክንዛረቦ ዝወዓልና እውን ኣገዳሲት እያ። ግን ምስ ብዙሕ ይቕሬታ ሓንቲ ዝሰገርናያ ዜና ምስዚ ርእስቲ ዝዛመድ ንጹር ሓበሬታ ዘለዋ ዜና። ኣዲስ ኣበባ፣ መሪሕነት መድረኽ ብዶክተር ኣሰፋው ተኸስተን ኣምባሳደር ዓንደብርሃን ከምኡ እውን ማሕየዲን ሸንገብን ዝሓቖፈ ንኢትዮጵያ ኣዲስ ኣበባ ከይዶም ምስ ቀዳማይ ሚኒስተር ሃገረ ኢትዮጵያ ኣቶ ሃይለማርያም ደሳለኝ ምስ ፍሉይ ልኡኽ ናይቲ ሚኒስተር ብርሃነ ገብረ ክርስቶስ ተራኺቦም። ኣገደስቲ ርእስታት ብጉዳይ ህሉው ኩነታት ክልቲአን ሃገራትን ፖለቲካውን ዲፕሎማስያውን ዕሙቕ ዝበለ ግሉጽ ዝርርብ ኣካይዶም። ኣወንታዊ ኮይኑ ቀጻሊ ክዘራረብሉን ክዛተይሉን ከኣ ተሰማሚዖም ብቕኑዕ መንፈስ። ቀጺሎም እውን መሪሕነት መድረኽ ካልኣይ ርክብ ምስ ናይ ኢህወደግ መራሕቲ ወከልቲ ሰልፍታት ሃገረ ኢትዮጵያን ማለት ስብሓት ነጋ ናይ ትግራይ፣ ስራጅ ፈገሳ ምክልኻል ሚኒስተር ናይ ኢትዮጵያ፣ ወይዘሮ ኣስቴር ማመ ናይ ሲቪካዊ ኣገልግሎት ሚኒስተር፣ ከምኡውን ኣባ ዱላ ገመደ ኣፈ ባይቶ ቤት ምኽሪ ሃገረ ኢትዮጵያ፣ ከምኡውን ሰክረታርያ ናይ ኣምሓራ ቃልሲ ሰልፊ ጀነራል መስፍን ኣማረ ተራኺቦም ዘትዮም። ብድሕሪኡ ኸኣ ንቐጻልነት ምስ ኩሎም መራሕቲ ደንበ ተቃውሞ ኤርትራ ብምርኻብ ርጡብ ዝኾነ ልዝብ ከም ዝገበሩ ተፈሊጡ። እዚ ርክብ እዚ ንሓያለ ትማሊ ጉጉይ ተረድኦ ዝነበሮም ኤርትራውያን ይኹን ተዓዘብቲ መእረምን መምሃርን መመከርን ኮይኑ፣ ንገባቲ መላኺ ስርዓት ህግደፍ ከኣ ከቢድ ሻቕሎትን ፈጢሩሉ ከም ዘሎ ተዓዘብቲ ይዕዘቡ። እዚ ኣብ ናይሮቢ ዝተጀመረ ኸኣ ገና ይቕጽል ኣሎ። እዚ ኣብ ናይሮቢ ዝተመርጸት ሽማግለ ናይ ምኽኻር ሓሙሽተ ዝኣባላታ ሽማግለ ኸኣ ስርሓታ ከም ዝጀመረት ይሕበር። እዚ ኸኣ ክልተ ክፉት ህዝባዊ ኣኼባ ንምግባር ኣብ ኦክላንድ ካሊፎርኒያ ሕቡራት ሃገራት ኣሜሪካ ብተጋዳላይ ተስፋይ ወልደሚካኤል ደጊጋ፣ ከምኡ ኸኣ ኣብ ዋሽንግቶን ዲሲ ሕቡራት ሃገራት ኣሜሪካ ብሓው ሰመረ ተስፋሚካኤል ክፉት ህዝባዊ ኣኼባ ንሎም መዓልቲ ይካየድ ከም ዘሎ፣ እቲ ውጽኢት ናይዚ ታሪኻዊ ተረኽቦ ምምኽኻር ደንበ ተቃውሞ ኤርትራ ብልክዕ ንኸብሉ ጀሚሮም ከም ዘለዉ ዝብል እዩ፣ ዝብል ኣገዳሲ ሓበሬታ እዩ። ስለዚ ክቡራን ተኸታተልቲ መደብና፣ ናይ ትግርኛ መደብና ኣብዚ ክንጅምር ኢና። ድሕሪ ቁሩብ ሓጻር እዛ ዝጀመረት ኣራኺበ ኣብ ናይ ዓረብ ከእትወኩም እየ። ኣብ ናይ ዓረብ ኣገዳሲ መደረ ርእስቲ ካብ ሓደ መንእሰይ ዝመጸ፣ እሱ ኸኣ ብቋንቋ ዓረብ ስለ ዝኾነ ግን ትሕዝትኡ ንምርዳእ ዝኣክል እቲ ሕጂ ዝቆልዓ ንእሽተይ ክደርፈሉ ዝጸንሐ ኩነታት ስደት፣ ተሰደት ኤርትራዊት ስድራ ኣብ ወዲ ሸሪፈይ፣ ካብ ወዲ ሸሪፈይ ንሸገራይብ፣ ካብ ሸገራይብ ከመይ ገይራ፣ እዚ ኩሉ መሪር ታሽሙ ዝገልጽ ሓንቲ ኣገዳሲት ርእሰ ዓንቀጽ ከነንብብ ኢና። ብጣዕሚ መሳጢት ከኣ እያ። ስለዚ ናብ ናይ ትግርኛ ክሳብ ዝመጽእ ቀዳም ንራኸብ። ሰናይ ቅነ። ድሕሪ ቁሩብ እዛ ዜማ ኣጋቢዘ ኣብ ናይ ዓረብ ክኣቱ እየ። سيداتي سادتي مستمعينا الكرام، السلام عليكم ورحمة الله. أنتم مع إذاعة صوت الحرية من السويد. أيها السادة مستمعينا الكرام، مستمعين إذاعة صوت الحرية. إذاعة صوت الحرية تبث برامجها من السويد على ال FM 88. أيها السادة مستمعينا الكرام، اليوم 30 من يناير 2016، ونبدأ برامجنا من الساعة 1 ظهرا حتى الساعة 2 ظهرا. أما الآن سأنتقل بحضراتكم إلى استديو الأخبار. الإريتريون المتواجدون في كل من شتوتغارت، توبنغن وروتنغن بألمانيا قاموا بالتبرع لإخوانهم معاقي الحرب في كسلا، قاموا بالتبرع بأكثر من 1100 يورو في بداية هذا العام 2016. من جهة أخرى، شارك وفد الحزب المكون من الأخوين منجستآب أسمروم رئيس الحزب وجيتؤم مبرهتو رئيس فرع لندن في الاجتماع التأسيسي لكتلة البرلمانية متنوعة الأحزاب تهتم بالقضايا الإريترية، All Party Parliamentary Group on Eritrea، الذي عقد في 25 من يناير بإحدى قاعات مقر المجلس اللوردات البريطاني برئاسة البارونة جلينس كينوك. وفد الحزب يعقد اجتماعا مفتوحا بلندن، ويشارك في الاجتماع التأسيسي لكتلة برلمانية متنوعة الأحزاب تهتم بالقضايا الإريترية الأخ جيتؤم مبرهتو رئيس فرع لندن لحزب الشعب الديمقراطي الإريتري، مفتتحا الاجتماع بكلمة ترحيبية، بشر الحضور بأنهم سوف يستمتعون ويتمتعون بمدى زمني قدره 3 ساعات، ويتبادلون فيه الآراء والمعلومات. ثم دعا الأخ منجستآب أسمروم رئيس حزب الشعب الديمقراطي الإريتري لمخاطبة الاجتماع متحدثا رئيسا. شارك في الاجتماع أيضا كل من الأخوين أسفاو برهي وهيل ولدو عضوي المجلس المركزي للحزب، بالإضافة إلى الأخ حامد ضرار الرئيس الأسبق. نستهل أخبارنا لليوم من السويد. أكد وزير داخلية السويد بأنهم سيقومون بترحيل لأكثر من 80 ألف طالب اللجوء في السويد الذين لديهم رفض في طلبهم، وهذا يشمل كل من طلب اللجوء في السويد بعد 24 نوفمبر 2015. في ذات الأخبار أيضا، الحكومة الفنلندية التي استقبلت 32 ألف سترحل حوالي 20 ألف طالب اللجوء إلى بلادهم أو إلى البلاد التي قدموا منها. وفي ذات السياق، أكدت أيضا الحكومة الدنماركية أنها ستأخذ الأموال التي قدموا بها هؤلاء طالب اللجوء في بلادها، ما عدا خاتم الدبلة أو 300 يورو نقدا. طغمة الهجدف تحتجز أموالا زوار البلاد. أفادنا مواطنون إريتريون مقيمون بالخارج أنهم وهم في زيارة إلى بلادهم إريتريا عند ذهابهم إلى البنوك لاستبدال ما لديهم من عملات أجنبية بما يحتاجونه من العملة الوطنية، تفاجؤوا بإجبارهم على فتح حساب مصرفي، كما تم احتجاز عملاتهم الأجنبية وأعطوا منها بالعملة الوطنية ما يعادل 5000 نقفة فقط. كما أخبرنا هؤلاء أن ذات القرار قد تم تطبيقه على من سبقوهم أيضا. هذا وأضاف المصادر أن قرار السماح بال5000 نقفة فقط أدخل أصحاب الأعمال في إريتريا وعمالهم وأسرهم وأسر عمالهم في ضائقة مالية حادة للغاية. قالت سفيرة النظام في فرنسا هنا سمون أنه لا يوجد معتقل سياسي أو صحفي في إريتريا. جاء ذلك في لقاء أجرته مع تلفزيون فرنسي، وهذا بمحاولة منها أن تحجب الشمس بيديها، رغم الحقيقة التي يعرفها كل شعوب العالم. آخر أخبار. أكد الطاغية الدكتاتور أسياس أفورقي في اللقاء الذي أجراه مع تلفزيونه الوحيد بمناسبة رأس السنة، جاء في اللقاء كعادته الدكتاتور في لقاءاته أنه كل من يعتقد في تعدد الأحزاب في إريتريا أنه واهم ويحقق هذه الأمنية في دولة أخرى. جدير بالذكر أنه يكررها للمرة الثالثة، وهذا ما جعل الشعب الإريتري أمره أكثر تعقيدا، ولكن في المقابل يؤكد للشعب أنه ليس هناك مسلكا إلا التوحد ضد هذا الطاغية الذي يريد سلب إرادة الشعب الإريتري. هذا إن دل إنما يدل على التخفيف من شأن هذا الشعب العظيم. أما الآن مستمعينا الكرام، أترككم مع هذا المقال بعنوان عصابات الرشايدة ومحنة صديق للكاتب الشاب الواعد فوزي شهابي. بعد أن ذاق الويل والعذاب في الخدمة الإجبارية في إريتريا، قرر الهروب إلى السودان، مصطحبا معه زوجته وأطفاله في رحلة عناء وشقاء تخللتها العديد من المصاعب والمخاطر التي كادت أن تدمر حلمه من الوصول إلى بر الأمان. أو هكذا اعتقد، ولم يدري أن في السودان ثمة شيء ينتظره ويترصد كل لاجئ دون أن ترضعه الأديان أو يرضعه الإنسان أو حتى القانون والنظام. وصل وأسرته إلى نقطة الوصول في السودان وهم منهكين مرهقين يحمدون ربهم الذي نجاهم من خطر الاعتقال وخطر الموت في الوديان والجبال. ذهب إلى مفوضية اللاجئين وسجل نفسه وأسرته كلاجئ قدم للتو من داخل الوطن متسللا إلى الأراضي السودانية. وبعد اكتمال الإجراءات والتحريات اللازمة، رحل وأسرته إلى معسكر الشجراب للاجئين واستقر هناك. ولأن مفوضية الأمم المتحدة للاجئين لا تقدم لهم إلا القليل من احتياجاتهم اليومية، قرر العمل في الزراعة لسد رمق أطفاله وزوجته. وذات صباح وقبل أن ينطلق إلى المزرعة، أبلغ زوجته بأن تعد لهم الطعام، وأرسل طفله لإحضار الخضار، وشد رحاله نحو المزرعة التي تبعد عن المعسكر بضعة كيلومترات، وبدأ يومه بالعمل من أجل أبنائه. وعند اقتراب موعد الإفطار فكر بالعودة إلى منزله ليتناول الإفطار مع زوجته وأطفاله وليأخذ قسطا من الراحة هناك. تقدم نحو الشارع ولاحظ قدوم سيارة بوكس مسرعة من نوع تويوتا. لوح بيده ليستوقف سائقها وليطلب منه أن يوصله إلى المعسكر حيث أطفاله وزوجته. لم يعلم بأنهم لم يكونوا بحاجة للإشارة حتى يأتوا إليه، فقد كان تحت الرصد والمراقبة. جاءت السيارة في غضون دقائق ووقفت أمامه، وعلى متنها عصابات من الرشايدة. طلب منه أن يصعد إلى السيارة ففعل. لم يخبرهم عن وجهته ولم يسألوه عن وجهته، وهنا علم أنه قد وقع في الفخ ووقع الفأس في الرأس. حاول أن يتعرف عليهم لكنهم كانوا ملثمين. سمع بأجرامهم كثيرا لكنه لم يتوقع أن يكون فريستهم يوما ما. بدأ جسده يتصبب عرقا ولم يعد يفكر في شيء سوى أطفاله وزوجته. أدرك أنه لن يتناول معهم الإفطار هذا اليوم، بل هو أصبح إفطارا لعصابة الرشايدة. بدأ يرى مصيره ينتهي هنا أو هناك في سيناء. فكر كثيرا في الهرب، لكنه علم أنه سوف لن يفلح في ذلك. أدرك أنه لن يتناول معهم الإفطار هذا اليوم، بل هو أصبح إفطارا لعصابة الرشايدة. بدأ يرى مصيره ينتهي هنا أو هناك في سيناء. فكر كثيرا في الهرب، لكنه علم أنه سوف لن يفلح في ذلك مع وجود سيارة لستلاحقه، ناهيك عن البنادق والمسدسات التي سوف تمطره رصاصا حيا. لم يجد أي خيار أمامه للتخلص منهم والفرار. بدأ في الإكثار من الدعاء وولى أمره لله. توقفت به السيارة عند غابة كثيفة الأشجار. نزلوا العصابة من السيارة وهم ملثمون، وبدأوا بالتشاور عن كيفية بيع فريستهم. اتصل أحدهم بشخص ما وأبلغه بوجود كرتونة واحدة، والمقصود بهذه الكلمة شخص واحد. وأثناء إجراء مشاورتهم وعروضهم لبيعه، لاحظ قدوم رجل من مسافة ليس ببعيدة، وبدا له وكأنه من منطقة أو قرية قريبة. ثم قفز من السيارة وصار يناديه بأعلى صوت: "يا محمد، يا محمد!" أبلغ خاطفه وعلى عجل بأن ذلك هو أخوه الذي جاء ليقابله. ولحسن حظه تفاعل معه الرجل محمد وكأنه بالفعل أخاه الذي كان في انتظاره هنا. اقتربوا لبعضهم وتبادلوا السلام، وأبلغه بأنه لا يعرفه ولا يعرف اسمه حتى، ويريد منه فقط المساعدة لأنه مختطف من قبل تلك العصابة. وما كان على محمد إلا أن رحب به وشكره على تصرفه هذا، وطمأنه بأنه لن يتركه وحده، بل سيقاتلهم إن اقتربوا منه. ولحكمة لا يعلمها إلا الله لم يقتربوا منهم ولم يسألوهم، بل انسحبوا وعادوا أدراجهم. وعند وصوله إلى منزله وجده مكتظا بالنساء والرجال يستقبلونه بكلمة "حمد الله على السلامة". استغرب جدا ولم يستوعب ما يحدث، وبدأ ينهال عليهم بالأسئلة: متى وصل الأخبار هنا؟ وكيف بهذه السرعة؟ ومن الذي أخبركم؟ فكانت المفاجأة أن ابنه الذي أرسله عند الصباح ليحضر الخضار قد تعرض لمحاولة اختطاف من قبل نفس العصابة، عصابة الرشايدة، الذين قد كانوا قد داهموه بسيارة بوكس من نوع تويوتا في داخل الحي. أفلت من يدهم وبدأ يصرخ بصوت عالي أزعج الحارة وأخرج النسوة من بيوتهن، ثم ازدياد صراخ النساء وعويلهن حال دون تنفيذ عملية اختطاف الطفل بنجاح، ولاذ المجرمون بالفرار. وبدوره أخبرهم أنه عائد للتو من محاولة اختطاف مماثلة تعرض لها هو الآخر، فكانت حمد الله على السلامة تقال له مرتين، لمحنته ولمحنة طفله. ترك العمل في المزرعة واختار أن يكون في منزله مع أسرته الصغيرة، متسائلا: من سيضمن لي سلامتي وسلامة أسرتي إن خرجت بحثا عن العمل؟ أما الآن مستمعينا الكرام، أترككم مع هذه الأغنية.